سلام تخاطلتي channel تنساي كاب እግዚአብሔር አቦናን ከመድኃኒና ጌታ ኢየሱስ ክርስቶስን አብዘለሁሞ ሰላም ለኩም ካህሳይት ወልደ ብርሃኔ አብ ኤበኔዘር ናይ መሰረት ፎስ ቤተ ክርስቲያን አብ ሚዲያ ይገልግል ሎሚ ምስ ዘማሪት ኤልሳ ሰለሞን ነሽቶ አልከህሎናዩ ዘማሪት ኤልሳ ሰለሞን ክልተ አልበም ሰማዓቲ ዘዋረበት ዘማሪታ በብዙ መዝሙራ ተባረክና ዘማሪታ ኤልሲ ካብ ሌላ እንጀምር እስከ ዛባርስ በህራባይታ ከተአልና ሰላም ከመይ ትኾኑ ብጣዕሚ ደስ ይብለኒ ቴንክ ዩ ናዚ ዕድል ዝምሃብካ ክሕሲኖ ሽመይ ኤልሳ ሰሎሞን ይበሃል በዓልቲ ሓዳሬ በዓል ቤተይ ትፈልጥዎ ትኾኑ ፓስተር ኣኽሊሉ ሃብተኣብ ይበሃል ኣብ ኤበነዘር ቸርች ኣብ ናይሮቢ ባሳ ማሕበር ኮይኑ የገልግል ኣሎ ኣብ ናይሮቢ ኢና ንቕመጥ ማለት እዩ ኣርባዕተ ጎይታ ዝባረኾም ቆልዑት ኣለውና እግዚኣብሔር በኣርባዕተ ቆልዑት ባሪኽና ኣሎ እቲ ሓደ እኳ ድሮ ጎቢዙሎ 16 ዓመት ኮይኑሎ ቀሪቡሎ ንኮሌጅ ክኸይዱ ማለት እዩ ታንእሽተይ ከዓ ጓል 6 ዓመት ኮይናላ እግዚአብሔር ይመስገን እቲ ዓቢ ወዲ ኣሴር ይበሃል እምነት ሃና እታ መወዳእታ ከዓ ናኦም ትበሃል ማለት እዩ ኣነ ከዓ ያው ኣብ ናይሮቢ ኢና ሕጂ ዘለና ሙሉእ ከም ኩሉ ሰብ ናይ ሙሉእ ግዜ ሰራሕተኛ እየ ማለት እዩ ጎን እውን ያው ኣምላኽ ከም ዝረዳእኒ ተማሃሪት ኮይነ የፀኒሐ ነዚ ዝሓለፈ 3 ዓመታት ከባቢ ማስተርስ ኦፍ ቢዝነስ ኣድሚኒስትሬሽን ሰራሕ ኣለኹ ጎይታ ተፈቂዱ ብሂወት ተሊና ኣብዚ መወዳእታ ሓምለክ ውድእ ማለት እዩ ኣምላኽ ከም ዝረዳእና ከዓ ከምቲ ትፈልጥዎ ብመዝሙር የገልግል ቅድሚ ሕጂ ከምቲ ዝተቐሶ ክልተ ሲዲታት ዘርጊሐ ነይረ ሕጂ እውን ኣምላኽ እንተፈቂዶ ብሂወት እንተሊና ሳልሰይቲ ተወዲኣ ኣላ እዚ ናይ ኮረና ኩነታት ቁርባ ዳናጊዩ ኣሎ እዛ ሳልሰይቲ ብዲቪዲ ብዝደሊ ብቪድዮ ብኣውድዮ ብዝደሊ ብኣውድዮ ብክልቲኡ እያ ተዳልያ ዘላ ከምቲ ትፈልጥዎ ኸኣኒ እዛ ኩሉ ሻዕቲ ዝሰርሖ ሲዲታት ከምቲ መጀመርያ እግዚኣብሔር ንልበይ ዘንቆዶን ዝደረኾን ኣብ ስደት ከም ንፈልጦ ብዙሓት ኤርትራውያን ህፃናት ብሰንኪ ፋይናንሻል ፀገም ንቤት ትምህርቲ ክኸድሉ ዘይክእሉ ኩነታት ኣሎ ብዙሕ ስለዚ በታ እግዚኣብሔር ዝሃበና ሒደት ዓቕሚ ንዕኦም ሳፖርት ክንከውን ዝወፈናዮ ዕዮ እዩ ብኡ ከዓ ንፅዕተሉ ኣለና እግዚኣብሔር ይመስገን ስለዚ ኣብኡ ኦሪጂናል ሲዲታት ድዩ ዲቪዲ እንዳገዛእኩም ክትድግፉና በዚ ምሕፀነኩም ኣምላኽ ሰማይ ከቕንዓልና እዩ ንሕና ድማ ባሮቱ ተንሲእና ክንዓይና ከም ዝብል ተሓጋጊዝና ክሳዕ እግዚኣብሔር ንሃገርና ብራህዋ ዝበፅሓና እታ ንገብራ እጃምና ከነበርክት ሓላፍነትና እዩ እግዚአብሔር ይመስገን ብዛዕባ እታ ድሕረ ባይታ ዝበልካያ ወል ኣምላኽ ይመስገን ብዛዕባ ድሕረ ባይታይን ከመይ ኢለ ንጎይታ ከም ዝረኸብክዎን ክምስክር ብጣዕሚ ደስ ዝብለኒ ምክንያቱ ኣብ ቃል እግዚኣብሔር ሲ ኣብ ምሳሌ 14:25 ሓቀኛ ምስክር ነፍሳት የድሕን ይብል እንደገና ኻሲ ንእግዚአብሔር ሲ ንገብረሉ ነገር የብልና ኣብ ባህልና ከምዚ ዝብል ኣሎ እንድሕር ደኣ ዝገበረልካስ ወይ ግበረሉ ወይ ንገረሉ እቲ ንእግዚአብሔር ንገብረሉ ነገር የለን ግና ኸ ንነግረሉ ከምቲ ኣብ ሉቃስ 7 ዘሎ እቲ ታሪክ ናይታ ሓጥእ ሰበይቲ ብፍላይ ከዓ ካብ ቁፅሪ 36 ኣትሒዝካ ክሳዕ ሙሉእ ክሳብ 47 ከባቢ ዘሎ እንድሕር ሪናዮሲ እቲ ፈሪሳዊ
ንኢየሱስ ክርስቶስ ኣብ ቤቱ ንምሳሕ ምስ ዓደሞሲ ኣብኡ ምህላው ፈሊጣ ኢየሱስ ሓንቲ ሓጢአት ሰበይቲ ናፍቲ ቤት ቁሉይ ቅብዒ ሒዛ መጻት ብለና እጂ በቲ ቁሉይ ቅብዒ ሒዛ መጽያ ጥራይ በለትን መጽያ ንእግሩ ደው ኢላ ብንብዓታ እናጠልቀት እግሩ እናሰዓመት ትደርዞሞ ነቲ ቁሉይ ቅብዒ ኣብ እግሩ ትለኽዮ ነይራ ሕጂ እቲ ኣብኡ ዝነበረ ፈሪሳዊ ማለት እዩ ዝዓደሞ ስምዖን ይመስለኒ ያ ስምዖን እዚስ ነቢ እንተዝኸውንሲ ነዛ ሰበይቲ ሓጥእ ምዃና ምፈለጠ ነይሩ ኢልዎ ሽዑ ግን ኢየሱስ ክርስቶስ ብርግጽ ኢየሱስ ክርስቶስ ነቢ ጥራይ ዘይኮነ ነቢ ኣምላኽ እዩ ግናኸ እግዚአብሔር ይመስገን ከም ሰብ ኮይኑ ከም ኖርማል ትሕቲ ባርያ ትሕቲ ሰብ ኮይኑ ምእንታና መጽፍጁ እንታይ ኢልዎ ኢየሱስ ብልቡ እንታይ ከም ዝብል ከም ዘሎ ኢየሱስ ፈሊጥዎ እንታይ ኢልዎ ኸ ስማዕ ስምዖን ኢልዎ ክልተ ሓደ በዓል መለቀሕሲ ክልተ ሰብዕ ዕዳ ነይሮሞ እቲ ሓደ 50 እቲ ሓደ ከዓ 500 ሕጂ ክኸፍልዎ ስለ ዘይከኣሉ ንኽልቲኦም ሓደ ገሎም ብለና ሕጂ መን እዩ እቲ ብዙሕ ዘፍቅር ኢልዎ ስምዖን ከዓ እንታይ ኢልዎ ኣነስ እቲ ብዙሕ ዝተሓድገሉ እቲ በዓል 500 በልኩ ኢልዎ ኢየሱስ ከዓ ቅኑዕ ፈረድካ ኢልዎ ብዛዕባ ማርያም ሽዑ እንታይ ኢልዋ ንስኻ ኢሉ ኣብዚ ቤት ምስ መጻኹ እግረይ ምሕጻብ ማይ ኣይሃብካንን ንሳ ግን ክሳብ ሕጂ ንእግረይ ብንብዓታ ሓጸበት እስኻ ኣይተሳለምካንን ንሳ ግን እግረይ ካብ ምስዓም ኣይዓረፈትን ንስኻ ንርእሰይ ዘይቲ ኣይሃብካንን ኣይለኸኻንን ንሳ ግን በዚ ቁሉይ ቅብዒ ንእግረይ ትለኽየላ ስለዚ ብዙሕ ስለ ዝተሓድገላ ብዙሕ ኣፍቀራት እና ኣነ ከዓ እግዚኣብሔር ይመስገን ብዙሕ ዝተፈቐርኩ ሰብ ብዙሕ ዝተሓድገለይ ብዙሕ ዝተገብረለይ ሰብ ስለዚ ብዙሕ ከፍቅር ድማ ኣብ ውሽጠይ ይድርኸኒ ማለት እዩ ስለዚ ነቲ እግዚኣብሔር ዝገበረለይ ክምስክርን ከለኹ ብሓጎስን እታ ክገብራ ዝኽእል ናይ እግዚኣብሔር ውሬታ ከዓ ንሳ ስለ ዝኾነትን ባህ ኢሉኒ ይምስክር እንደገና ከዓኒ ከምቲ ዝበሉናዮ ከዓ እግዚኣብሔርሲ በዓል ውዕለታና ኢኖ ብፍላይ ኣነ ክሪኦ ከለኹ ሂወተይ ቅድሚ ናብ ጎይታ ምምፃኢ ብዙሕ ምሻለዎ ተስፋ ናይ ሂወት ናይ ምቕፃል ዘይነበረኒ ሰብ እዚ ኩሉ ናይ ሞት ኣጀንዳ ገልቢጡ እግዚኣብሔር እንደገና ከዓ ኣብዚ ምስ መፃና እውን ብብዙሕ መግደላታት ክንሓልፍ እንከለና እግዚኣብሔር ብተኣምራቱ ብብርሃኑ እናመርሐ ኣብዚ ስለ ዘብፅሓና ብዙሕ ውዕለት ናቱ ኣለና ዝንገር ስለዚ ባህ ይብለኒ ማለት እግዚኣብሔር ይመስገን ለዚ ገና ናፍቲ ድሕረ ባይታ ኣይከድኩን እቲ ድሕረ ባይታ ቅድሚ ናብ ጎይታ ምምፃኢ ብመሰረቱ ሕቶ ነይርኒ ናይ ፅድቂ ሕቶ ምሻሎ ሰብሲ ከመይ ገይሩ ፅድቂ ክረክብ ዝኽእል ዝብል ሕቶስ ኩሉ ሻዕ ኣይ ዶንት ኖ ካብ ንእሽተይ ኣትሒዘሲ ከምታት ዓይነት ሕቶታት ይመላለሰኒ ነይሩ ሕጂ ካፍቲ ዛዕባ ኩሉ ድሕረ ባይታ ማለት ቤተሰብ ካብ ናይ ኦርቶዶክስ ድሕረ ባይታ ነይሩ ሕጂ ኣብ ኦርቶዶክስ ከዓ ከም ንፈልጦ እቲ ቀንዲ መድሓኒ ኢልካ ዝዝረበሉ ፅቡቕ ግብሪ ምግባር እዩ ምሻሎ ፅቡቕ ተገይርካ ፅድቂ ክትረክብ ትኽእል ኢኻ ዝብል ስነ ሓሳብ እዩ ዘሎ ሕጂ ኣነ ከዓ ብስርዓት ማለት ኣብቲ ከባበይ ካብ ቤተሰበይ ዝመሃሮ ዝነበርኩሲ ንሱ እዩ ስለዚ በታ ዓቕመይሲ ፅድቂ ክረክብ ብኽእል እንተኮይነ ፅቡቕ ክገብር ኣለኒ ኢለ ብዙሕ ግዜ ይፍትን ነይረ ማለት ሕጂ ካፍቲ ቀንዲ ዝዝከረኒ ግን ኣዘውቲረ ዝገብሮ ዝነበርኩ ንግሆ ተስኤ ይሕልን ምሻሎ ሎሚ ነደይ ክእዘዛየ ክኽብራየ ክሕጉሳየ ኢለ ኣንጊሄ ተስኤ ይሕልን ሕጂ ኣብቲ ግዜ እቲ ከዓ ብዙሕ ምሻሎ መፅሓፍ ቅዱስ ከተንብብ ዘተባብዓካ የለን መፅሓፍ ቅዱስ ነይሩ ብገዛና ግን ዋላ ሓደ ሰብ ከንብቦ ሪእዮ ይፈልጥን ዋላ ስድራይሲ
ብዙሕ ኣይኮነን ባባ ኣፍቲ መዝሙር ዳዊት ብዙሕ ግዜ የንብብ ሪኦ ነይረ ግን ቶም ተሓቲትካስ እቲ ውዳሴ ማርያም ገለ እዩ ብዙሕ ግዜ ኮመን ኣብ ዝንበብ ሕጂ እቲ ውዳሴ ማርያም ኩሉ ሻዕ ንጎየ ንብቦ ማለት እዩ ግን ብዙሕ ከዓ ብግእዝ ስለ ዝኾነ ኣይርዳእካኒ ሕጂ ንስለ ምንባብ ኣንቢብካ ፅድቂ ዝመስለካ ትኸይድ ማለት እዩ ከምኡ እውን ምሻሎ እቲ ዝግበር ኣብ ኦርቶዶክስ ጾምን ጸሎትን ድዩ ቤተክርስትያን ሰንበት ኩሉ ሻዕ መቕዳስ እዚ ኩሉ ሻዕ ዝገብሮ ነይረ ማለት እዩ ካብኡ ሕሉፍ ሓሊፈ ዓባይ ነይራ ዓባይ ብጣዕሚ እያ ልባ ሩሕሩሕ ንጎይታ ማለት ንኣምላኽ ትፈርህ ግን ከምቲ ልሙድ እዩ እምበር ብዙሕ ናይ ጎይታ ርድኢታ ይነበራን ግን أزي أنا أملاخ تدل زنبرت يا جو سأقول شعة تخيد بيت كريستيان تقرب مقبالي دبال أب أرثوذكس مش شو دي سنبت بقى أي تعرفاني أنا أقول شعة مسأة يقبل مالتي حجي بتعمو عتيني را مالت بويا تيمبو صوتا ولا أبيت مرت خي تعرف ك بويا زودادر نيرا مالتي جن قرب نايت عنا تجمع نيرن بزرزر دحر كنا بلوينا زو كله صوتا ندا فتحو كله تمقبل زت قلبو نغرات تجبر نيرا مالتا أرثوذكس تفلتو يا خامن شهدنا انتي خا نحر تقبلك ماي إدكا أيتحزنيها بزح أيتلع على تتس كوفيلك إيها خستاي تجبر حتى زخل صوتها ولا خب نشتي كله زخل صوتها ندافته قد نحر تقبلك كوفيلا مزعبعي وعلني رمانتي تي انت زخل متأيو تي كتصدقك يخلي زبالسي يفتنوني رمالتي كاب زخل حدا زتردأكو جن بفلايك بزحلم كومتان صبوك جبريله مودعتو نبأس مصدق ويجلا ويمسحواتي anyway أفت مودعتو سي زخل دحلم كوس مشالله يفرس ديكون يحرق يبل anyway دحر بزح مفتان سبسي كم يجري بجبر خط أتصل زبل حتى كل شيء عايز ملالس النير مغنياته بزفتن كومتان كل شيء ودكت يرقني رحجي تعزفلت أسب بجبر خط أدق تقول أمنات يعني را حجي تفتن كيوخا مش هالله زي كون كوين حجي كل شيء عزنا يتصل كحته أزيو يملالس النير مالتي أين برون جن أفتقديتي مش هالله دنقرن تزركب متحف قدس أتليست ولا أنببي كم زبلكا قرب قلتيفنا بويدا متأخويني يسمعني جن أيرخبكون صدق خميلي زركب زبل حتو تاتي نيرني حج خريا خلقه جنا ولا بقال እግዚአብሔር سي مزمور داويت ما اعرفش مونتا يمسلني برهان ገጽ ካብረሃልና ብዙሓት መንነት ሰናይ ዘርኤና ይብሉ አለው ይብልሞ ብርግጽ ቃል እግዚአብሔር ሐቂ ብዙሓት ነት ሰናይ መን ዘርኤና ዝብሉ አለው እንደገና አና ኻፍቶም ሓደ መንነት ሰናይ ዘርኤን ዝብል ዝነበርኩ ሰበይ ማለት نايب حكي إلسي زجرميو كن مسكر لما زهاخنا إسكا مزاعة هايسكي نعمنتي أنت كتب لنا تدري. Well, I think كلتها نتبلون ليت ألنك حل في ذلي حدا نتوم أمنتينا نقول ويدما مدحنا يقولي يسوع كريستوس تقبل نازي بس أملاخنا زلنا النبل مغا بمدحنا الزنا نحجو السبات كن الزارب علنا معناته بزحات بكبابينا مني نتسناي زرقينا زبلو علو ولا كاب أفهم تديوتوا جنا بزح أمناتات كوينهم رجت أنتنا إذا العالم هيوت رجت أنتنا يمدحان زي باللوم هيوتهم دماني كل شع أبتسلمات زنورو بزحاتهم الذي نحنا تبقى سواسيدنا خنقرهم إذا حلفناتنا
زي تعداز توهبنا ناي وانجيل سلازي خنقر لنا ولون أبرومي معرف عسر تسنتايبل إنه أنت زي أمانوس كمي جيرم تصوعوه أنت زي سمعوها كمي جيرم بوه كأمنو أنت زي تسابق اللهم كمي جيرم كأمنو ويدما كمي جيرم كسمعوه سلازي حلفنا تعلنا نحنا سنتهم ذي فلتو ويدما نتهم أبطلمات زلوا اتسناي إزيو يسوع كريستوس مجدن حقن هيوتن نسوء كنبل معناته أب يوحنس 13 تسكم يبل أملاخ بتحد ودو زأمن زبلة نايز العالم هيوت كركب بركيت أفسي نودو بجاك ساعة كن لزنا عالم أفكاره لذي بيسوع كريستوس نايز العالم هيوت كم ذركب سب كم زدحب كنزارب علنا مالتي كيدو نخلهم أحزاب لك مزامرت يقبرون لذي كنقرم حلفنا علنا مالتي تخيل أي أنا من البعض نزل فيديو حج نريو زلنا أمه رجعنا مدحان زي بلنا حجسي مالت بزعبة موت حد قدي موت دايما تسكى خويني معك حجكن كابز حساب زي كمان كنرحق عين خلينا نرق لنا بزمت زي تبهلا كورونا بزحات سبات كل علو بزي مدبهم كي حسبهم نريق لنا لذي نهيوت وحسنت أدلاي مخانو أزيو زبرهالنا جزين وعلى الحدر كم زيد ليو أزيو زبرهالنا جزين لذي من الوقت نزي فيديو نسمع زلنا مخاني رجعت إنك نايزل العالم هيوت زي بلنا مدحنا زي رجعت إننا سبات إنت لنا إذا عدل زختك أملو يدل يسوع كريستوس بعلون تايلو نعرف عسرت أربعة من قدن هيوتن حقا أنا بزي بقى أحد وكان أبوك ما تزغل يلبون لازم ما قدن حقا هيوتن يسوع كريستوس نسو نعون أبو بوخا مدحنك تروح بيهم كم ببقى حلف زي دليك على زيابير الله أب إسياس معرف 53 أبو سي إذن أيبولي كيدان متحفي مالتي يسوع كريستوس كما يجرو متيونا بعلم كم ترى سب كوينو تجليتو حتى يدك سبات أمسكال كم زوسد جنا بتنبيت تناقرلو إيه بتعمد سبلني قرب كنريو نتي مسكرنا من آمنو كل سمك زيابي هير نمان تجاهدلو أبكدميو كم شنفرن كم تكاب نقط مدرج وات انشورن شبشبه مالك عنوك أبنا هنا برون مصر أنا زبهك تريت هنا برون زماني يسوع كريستوس مغنياتو حتى كلها هنا سلز تسكمه نعوقن بسب دربين إيو بعال سقاي بحمام لودي كمتي أب كدمي أم قطعم زقول بقولو سب توارد إيو نحنا ونقله قايق وعصرنا بقى عزيو نخد سريقو فتيمو زي بهق عينات تريت كسع زوسد يسوع كريستوس سقاينا حمامنا حتياتنا بدلنا كله تسعينه بحق نسون حمامنا تصورو نسقاينا أب نفسه تسعنو نحنا قنا كم توقعن بإግዚአብሔር كم تقذفن كم تواردن غيرنا أقواصرنا نسو قنا بسر جبنا بسر من بسر جبنا نسو جبنا يترخبون بسر جبن دق سوات بسر جبنا قصله بسر أبسنا أتقدكته نحنا سلام أنت نركب أما قطعات كله نبقو ورده نحنا سلام أنت نركب سوات سلام مس أملاخ ما أنت خرخبو إتحدى جيزة بسنك أدم أمونغو سبن أمونغو እግዚአብሔር زنبرة بسنك حاتيات زتبتك سلام عرقمتان نخركب يسوع كريستوس كل مكرة كتسقب ويدما بموت كحلف نيرو مالتي السو بسر جبنا قصله بسر أبسانا أتقب نحنا سلام أنت نركب مقطعات كلنا أبورده نحنا هم بسمبرات حوينا كلاتنا كما باقي اعتبارنا نفس وقفنا ننام مقدو زنبله እግዚአብሔር ግን አበሳ ሁላና ናብኡ አውደቁ እግዚአብሔር ሲ አበሳ ሁላና ናብኡ ዘውደቁ ኢየሱስ ክርስቶስ ስለተቆጠዑ አይኮነ ንፈልጥና ኢየሱስ ክርስቶስ ኃጢአት ዘይተረኽቦ አብዝ መሬት ከም ሰብን ከም አምላኽን ኮይኑ ከመላለስ እንከሎ ሓሶት ኣብ አፉ አይተረኽበ ምን መንቀብ ዘይተረኽቦ ይነሩ ስለዚህ አምላኽ ዝተቆጠዑ ኢየሱስ ክርስቶስ አይኮነን أملاك زتقطعن مني نحاتياتي نحاتيات دق سباتي جنا እግዚአብሔር ጻድق آمين እግዚአብሔር ጻድق نحاتيات كي قصعخ حلف أيكون اللوني
ስለዚ ሓጢኣት ክቐጽዕ እንተ ደኣ ኮይኑ ንሕና ዓይና ክንቅጻዕ ማለት እዩ ብበደልና ስለዚ ንሕና መታን ንኸይንቐጻዕ እታ ፍቕሪ እግዚኣብሔር በዚ ተገልጸት ንወዱ ንየሱስ ክርስቶስ ኣብ ክንዳና ክመውት ኣብ መስቀል ነዚ ብምፍቃዱ ፍቕሩ በኣና ገሊጽልና ማለት እዩ ስለዚ እቲ ጻድቕ ምዃኑ ናይ እግዚኣብሔር ኣብ መስቀል ንሪኦ ምክንያቱ ንሓጢኣት ፈሪድዎ ቀጽዕዎ ኢየሱስ ክርስቶስ ኣክንዲ ኩላ ህዝቢ ኣክንዲ ኩላ ዓለም ዘሎ ሓጢኣት ንሱ ሓጢኣት ኮይኑ ተቐጽዑ ተሰኪሙ ሓጢኣትና ተቐጽዑ ንሕና ከዓ እቲ ኣምሳያ ኢየሱስ ክርስቶስ ዝኸፈሎ ዋጋ ምብጃው ብኡ እንታይ ኮይና ማለት እዩ ምሕረት ረኺብና ስለዚ ተን ፍርድን ፍቕርን ናይ እግዚኣብሔር ኣብ መስቀል ተረኺበን እግዚኣብሔር ይመስገን ሓጢኣት ቀጽዑ እግዚኣብሔር ግናኸ ኣብ ወዱ ገይሩ ከዓ ንዓና ፍቕሩ ገሊጽልና ምሕረት ከዓ ንሕና ረኺብና ማለት እዩ ስለዚ እግዚኣብሔር ይመስገን ሎሚ ሓጢኣትካ ዝተሰከመ ኢየሱስ ክርስቶስ ኣብ ልብኻ እንተ ደኣ ዓዲምካዮ ህይወት ክትረክብ ኢኻ ሎሚ ነቲ ምእንተኻ ዝተኸትከተ ኢየሱስ ክርስቶስ እንተ ደኣ ተቐቢልካዮ ናይ ዘለዓለም ህይወት ርግጽነት ክትረክብ ኢኻ ህይወትካ ከዓ ውሕስነት ትረክብ ማለት እዩ ኣብ ትንቢት ሕዝቅኤል 33:11 ከምዚ ይብል ኣነ ህያው ኣምላኽ እየ ኢልዎም ንደቂ እስራኤል እግዚኣብሔር ይዛረብ ነይሩ በቲ ነቢይ ገይሩ ኣነ ህያው ኣምላኽ እየ ረሲእ ካብ መገዱ ተመሊሱ ህይወት ክረክብ እምበር ብሞት ረሲእ ባህ ዝብለኒ ኣይኮንኩን ስለዚ ነቶም ደቂ እስራኤል እንታይ ይብሎም ነይሩ ስለዚ ካብቲ እኩይ መገድኩም ተመለሱ ይብሎም ነይሩ ሎሚ ንደቂ ሰባት ከምኡ ዓይነት ጻውዒት እግዚኣብሔር ይገብር ኣሎ ተመለሱ እግዚኣብሔር ብሞት ረሲእ ባህ ዝብል ኣምላኽ ኣይኮነን ከምኡ ስለ ዝኾነ ከዓ እዩ ንረሲኣን መታን ተመሊሶም ካብ መገዶም ጽድቂ ክረኽቡ ኢሉ መስዋዕቲ ናይ ወዱ ኢየሱስ ክርስቶስ ባዕሉ ዝገበረልና እዚ ምኽሪ እግዚኣብሔር ኢየሱስ ክርስቶስ መጺኡ እምበኣር ዕዳ ሓጢኣትና ካብ ከፈለ እቲ መስዋዕቲ ተኸፊሉ ከሎ ንምንታይ ንመውት እቲ ዕዳ ሓጢኣት ተኸፊሉ ከሎ ንምንታይ ንመውት እቲ ኩሉ ናይ በደልና ናይ መርገም ናይ ኩሉ ሓጢኣት ናይ ሕማምና ዕዳ ብጎይታ ኢየሱስ ክርስቶስ ተኸፊሉ ከሎ ዋይ ንሲኦል ንኸይድ ንዑ ንመለስ ኢየሱስ ክርስቶስ መገድን ሓቅን ህይወትን እዚ መልእኽቲ እዚ ክሓልፈና ኣይግብኦን እዩ ካብ ማንም ግዜ ንላዕሊ ደቂ ሰባት ናይ ህይወት ውሕስነት ዝደልዩ ግዜ እዩ እዚ ከዓ ከነበስረኩም ንፈቱ ብኢየሱስ ክርስቶስ ምድሓን ኣሎ እግዚአብሔር ይመስገን زين انت الملخ تخلف ندلي امين ويتبارك ኤልሲ لومي ابزي خنو دينا ابكالاي كفال كنقصلينا لالنا كبرات هاتلتي تنساي channel مس ኤልሲ زلنا لال ابكالاي كفال كنقصلو ኤልሲ ابكالاي كفال እግዚአብሔር ከመይ ገይሩ በተአምራት ካብ ከቢድ ሕማም حكايم كفلطو ካብ ዘይከኣል ሕማም ከም ዘውፃን ከመይ ቢላን ኣብ ጎይታ ከም ዝመፀተን ከተዓለና أبكالاي كفال كنا راخبينا إلسي قويتا باركي فخرو